እሱ ብቻ አጋጣሚ ስለሌለ ብቻ ትግርኛ ድዩ እና ክንድሪዮን በይ ብሪል ተሰምዐናዮ ንሆነ ሊስማዕኒዮ ቢቱ ዩ ብጣዕሚ ልስማዕ እና እዚ ትክክል ይመስለኒ ብጣዕሚ ደሳሊ ግን ልናገርዎ ቃላት ኣንዓሉ ክፍሉ ይኽኣልኹ ግን ኣጋኒና እየ ክልተ ግዜ ብቻ ይሰምዐዮ سلام سلام ود نا يوتيوب تخطتلتنا رياكشننا تجميرو نخزي رياكت نغوروم ارتيستات بتعمي نمفلاي لصق من قنقوا شجر ادنو زدرفي ماتيو بتعمي لغرميو كليبو صدت بيتلو عالو بتعمي دسالي كن لناغرو قالات انو عالو كفولي خالخي نا 10 تغزي و 10 تقلت غزي سمعي غدا غداف غداف بينا غانينيا قلت غزي بشي سمعي ብቻ ግን መሃሊ ሰብለ ጠይቀየ ስደርፍዝስ ታይሉሎ ስቲለ ክንሰምዖ ሞኬና ግን ብጣዕሚ ኣቸጋሪ እዩ እንግሊዝኛ ልተሓወሶ ፓርት እኒኦ ትግርኛ ለ ልተሓወሶ ፓርት እኒኦ ግን ኦንሊ ቢት ብቻ እዩ ብጣዕሚ ልስማዕ ተሰሚዕኹም ወስኹም ኮሜንት ገበርለይ ግን ኣይትሰማዕኹም ኣይትሓሽ እሺ ናብ ሪኣክሽንና ስንተ ሓድሽ ክሊፕ እዩ ብጣዕሚ ፅድት ዝበለ እዩ ክሊፕ ይመስል መብዛሕትኡ ክረአ ተሎ ቪክቶሪያ ኤንድ ጭጉራፍ ጭጉራፍ ማለት ባይ ዘበይ ሓዋርያ ጭጉራፍ እዩ ኣይ ቲንክ ምስ ናዩ ኣይኸዲ ብምንም ጭራሽ ምስ ስሙ ግን ኣይ ቲንክ ስሙ ይኮነይ ልመፀወ እዩ እስቲ ናብ ሪኣክሽንና ነተ ሚነሽዋ ቲዩብ እዩ ተለዮ ቪክቶሪያ ኤንድ ጭጉራፍ ኣጋጣሚ ኢሉን ሮማን ፊልምስ ቤስት ዳይሬክቲንግ ኣፕሪሽቲቭ ሐላ ድንቂ እዩ አረነው እንደ ሐላ ድንቂ ናዩ ቢያንስ ይሕሽ ይስማዩ ንኾነ ቀሊል ወሮ ብጣዕሚ ንኾነ ክርዐዩ ኣነ ክደርፎ ነይሩ ስ ኣይኮኑኒ ባጋጣሚ ክሊፑ በስማ ፅድ ዝለለ ብጣዕሚ ማለት ኣፍሪካዊ ምስሊ ዝቆልዓ ግን ሪኦሞ ስታይል ካዮ ኣይ ሞቼኻ ሓኒታይ ኣኒልኪ ما
بايزوي هم زيان هنا نعرف هم زيان كل جيل እዚህ ክሊፕ ሪክሞን ይቆም አቀራርጹ ኤዲቲንጉ ከዳይሬክቲንጉ ኤቭሪቲንጉ በጣም ለወጾል ይውልኝ በጣም ይደሳል በጣም ማለት ነው ስሪስ ምስና ለአፍሪካ ደርፊ ለወዳደር ክሊፕ ግን ብናኸሊ አዲ ኮን ይኸሊ ግን በትግርኛ ዩ ተደሪፉ ስለዚህ በትግርኛ ላይ አይስማይ አጋጣሚ አሩስቱ ብቻ አጋጣሚ ስለልል ብቻ ዩ ትግርኛ ዲዩ ኢልና ክንድሪዮን በይ ብሪል ተሰምዐናዮ ንሆነ ሊስማዕኒዮ ቢቱ ዩ ብጣዕሚ ልስማዕ እና እዚ ትክክል ኣይመስለኒ ምክንያቱ ግጥሚ እንድሕር ሌለ ቢት ብቻ ማ ንምንታይ ማ ኢንስትሩመንት ለይልቀቕ ኢንስትሩመንት ብቻ ኮይኑስ ጨፈርቲ ጌርካ ኮ ክሊፕ ይባል እዩ ግን ግጥሚ ግዴታ ኣድላዩ እዩ ግዴታ ኣጋጣሚ ብቻ ኣርእስቲ ብቻ ሒዝኻስ ኣጋጣሚ ምናምን ኢልካ ምድራፍስ ያን ያህል ቪዮ የግኒ ብቻ ግን እንድሕር ለይረኽሞ ኦሪጂናሉ ዲስክሪፕሽን ላይ ሊንክ ኮፕ ገብሮ ኣለኹም እየ ኣቲኹም ቪው ገብሮ እቶሞቺኩም ላይክ ሼር ኮሜንት ገብሩ እተለይ ቶሞቺኩም ለ ዋላ ላይክ የተገብሩ ችግር የውሉ ኮሜንት ግን ገብሩ የቶሞቺ የና ኢልኹም እሺ ኩሉ ግዜ ብሓደ መዓልቲ ሓድሽ ሪኣክሽን ናዋኹም ነቐርብ ኢና ከዚለ ላይክ ሼር ኮሜንት ብምግባር ቤተሰብና ኹኑ ይሞቼኹም Hala dinki you I don't know that Hala dinki Now you means he has his mind You want to call you or tell me no problem is Ana kuda phone you see ايقولوني بغاتاني يمتها تبدي يمتها تبدي حالا تبدي كم تحالا كم تحالا بنتي ليبو بس ما سدس له التعني ما افريكاوي مزلي زغل عقل ريومو ستايل هاي واي موتشيرا
እሺ ሁሉ ጊዜ በሐደ ማልቲ ሐድሽ ሪአክሽን ነዋኹም ነወርዩና ኸዝለ ላይክ ሼር ኮሜንት በመጓር ቤተሰብና ኹኑ ይሞቸኹ።